ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ንኹሉ ሚድያ ፈቲሽና ኣገዳስነት ዘለዎምን ክንፈልጦምን ክንከታተሎምን ዘለና ምዕባለታት ሒዝናልኩም መጺና ኣለና። መቸም ዓለምና ብቕልጡፍ ሓድሽ ምዕባለታት ካብ መዓልቲ ናብ መዓልቲ፣ ካብ ሰዓት ናብ ሰዓት እዩ ዝግበር ዘሎ። ብፍላይ ድማ ኤውሮፓ ኣንጻር ራሽያ ኣብ ዩክሬን ትገብሮ ዘላ ኣካይዳ መልክዓቱ እናቐየረ ናበይ ገጹ ይኸይድ ኣሎ? ናይ ብሓቂ ዘገርም ኩነታት ተበጺሑ ኣሎ ክንብል ንኽእል ኢና። እንታይ ኢና ክንርኢ ሎሚ? መራሕቲ ናይ ኤውሮፓ ንፑቲን ንምድኻም ዝገብርዎ ዘለዉ፣ ንዕኡ ከምኡ ክገብሩ ግን ንባዕሎም ኣብ ምንታይ ይኣትዉ ኣለዉ? ራሽያ ገጅፍ ባጀት ንወተሃደራዊ ሓይሊ ንኤውሮፓ ክሳዕ ክንደይ ደሰንበደ ክንብሎ ንኽእል ኢና። ምኽንያቱ ምናልባት ቭላድሚር ፑቲን ሰልችዎ ይገድፎ ኾኑ ኢሎም ተስፋ ገይሮም ዝነበሩ ኖ ወይ ኢልዎም ኣሎ። ኣሜሪካን ኤውሮፓን ድማ ዝርካበን ገንዘብ ኣኣኪቦም ናብ ዩክሬን ከረክቡ ይጓየዩ ኣለዉ። ብኸመይ ክውዳእ እዚ ኩነታት እዚ ቀስ ኢልና ክንሪኦ ኢና። ግን እቲ ዝኸይድ ዘሎ ኩነታት ናይ መወዳእታ ሰዓታት ከም ዝበፅሐ ምልክታት ኣለዎ እዩ። እቲ ናይ ኤውሮጳ ዝገብርዎ ዘለዉ ከምኡ ዶናልድ ትራምፕ፣ ጆ ባይደን ዝገብሮ ዘሎ ኣብ ግምት ምእታው ምናልባት ናይ ዶናልድ ትራምፕ ውሳነ ኣንጻር እዚ ዝኸድዎ ዘለዉ ክኸውን ከም ዝኽእል ግምት ክትወስድ ትኽእል። ብሓፈሻ ግን ዕምቆት ዘለዎ ሓበሬታ ክንርኢ ኢና። ላይክ ግበሩ፣ ሰፖርት ግበሩ። ክሳብ መወዳእታ ምሳና እንተጸናሕኩም ድማ ብዙሕ ኣገዳሲ ምዕባለታት ክትርእዩ ትኽእሉ ኢኹም። ኦኬ፣ መጀመርያ what's going on በዚ ንጀምር፣ በዚ ምዕባለ ዘሎ ኣዛራቢ ኣርእስቲ ኮይኑ ዘሎ ኸዓ። Ms. McKinnon, welcome to the programme. Germany's Chancellor Olaf Scholz is in Kyiv for his second trip to Ukraine since the Russian invasion. Now, Scholz has announced a new 650 million euro arms package for Ukraine and says Germany will remain its strongest supporter in Europe. Backing from the US, Kyiv's biggest military supplier, has been thrown into doubt by Donald Trump's return to the White House in January. DW. So እንታይ ንርኢ ጸኒሕና? ናይ ጀርመን መራሒ ናብ ኪቭ ዩክሬን ከይዱ መበል ክንደይ ግዜኡ ምዃኑ ናብ ኣትዩ። መብዛሕትኡ ግዜ ኣብኡ ክኣትዉ ከለዉ ክንደይ ሰብ ይጠፍእ ዘሎ ነቲ ሰብ የርእይዎም፣ ኣብቲ መቓብር ይወስድዎም፣ ምንታን ዝያዳ ክስምዖም ክንዲ ምንታይ ክሳራ ወሪዱ ከም ዘሎ፣ ምንታን እዚ ኩሉ ኲናት ንዓኹም ኢልና ኢና ንዋግኦ ዘለና ዝዓይነቱ መልእኽቲ ስለ ዘለዎ፣ ነቲ መቓብር ክትርኢ ከለኻ ድማ ትደሃል። ናይ ብሓቂ ዘሕዝን ኩነታት ምዃኑ፣ ክንደይ መንእሰይ ሃሊቁ ከም ዘሎ ኣብዚ ኲናት እዚ። ኣብ ምንቲ ምንታይ ድማ እዩ እንድሕር ኢልካዮ፣ ዩክሬንስ እንታይ ሒዛ እያ ክትተርፍ ዝኽሉ? እንታይ እቲ ዕላማ? ሰላም ነይርካ፣ ሃገር ነይርካ፣ so what? ኣብ ምንቲ ምንታይ ክንድዚ? There's a big question ኣብኡ ማለት እዩ። በዚ ኮይኑ በቲ ኤውሮፓ ቻንስለር ናይ ጀርመን ሃገሩ ከመሓድር ዘይከኣለ፣ እቲ ዘመሓድረሉ ዝነበረ ልፍንቲ ወይ እውን ኮኦሌሽን ፈሪሱ ንምርጫ ዝዳሎ ዘሎ፣ ኣብተን ናይ መወዳእታ ሰዓታት ቁጠባ ናይቲ ሃገር ዘንቆልቁል ዘሎ፣ ሰራሕተኛታት ኣብ ጎደናታት ወፂኦም ሰላማዊ ሰልፊ ዝገብሩ ዘለዉ፣ ንዕኡ ገዲፉ 650 ሚልዮን ዩሮ ንዩክሬን ብመንገዲ ኣፅዋር ክህብ ምዃኑ ተመባፂዑ ኣሎ። ኣብ ኤክስ ከ እንታይ ኢሉ ፅሒፉ? ናብ ፑቲን ማለት እዩ። ክሳብ መወዳእታ ኢና ዘለና ብምባል ፈኪሩሉ። እንታይ ማለት እዩ? ክሳብ መወዳእታ ንራሽያ ክንሕግዛ ኢና፣ ንዩክሬን ክንሕግዛ ኢና ማለት ክሳብ ካብ ስልጣነይ ዝግለፍ፣ ክሳብ ዝጥረዝ ንዩክሬን እናሓገዝኩ እየ፣ ንህዝበይ ዘይኮንኩስ ንዩክሬን እናሓገዝኩ እየ ክውድኦ ዓመተ ስልጣነይ ዘንፍት መልእኽቲ እዩ። ናይ ብሓቂ ብዙሓት ሰባት ብኣንክሮ እዮም ዝምልስሉ ዘለዉ። እንታይ ወሪድዎም ዘሎ እዞም መራሕቲ ናይ ኤውሮጳ እዮም ዝብሉ ዘለዉ። ንዩክሬን ምሕጋዞም ኣይኮነን። ንዩክሬን ክሕግዙ ጸገም የብሎምን። ኣሜሪካ እውን ትሕግዝ ኣላ። ኣሜሪካ ግን ቁጠባ ናታ ጽቡቕ ኣሎ፣ ይዓቢ ኣሎ። ምናልባት ህዝቢ ጽቡቕ መናብሮ የብሉን ክትብል ትኽእል ኢኻ። ኣብ ኣሜሪካ ከም ንቡር ኢኻ ትወስዶ። እቲ ቁጠባ ግን GDP ናቶም ግረው ይገብር ኣሎ። 2.5 ገለ ይዓቢ ኣሎ። በቲ ኣቨሬጅ ክዓብየሉ ዝግብኦ ይዓቢ ኣሎ። ኤውሮጳ ግን ስታክ ገይሩ ዲክላይን ዝገብር ዘሎ ቁጠባ እዩ ዘሎ። መንግስቲ ብዙሕ ኣበርክቶ ክገብረሉ፣ ብዙሕ ሓድሽ ኤነርጂ፣ ሓድሽ ካፒታል ናብቲ ቁጠባ ክእቱ ዝግብኦ እዩ። But what do they do? ዝርካበን ገንዘብ፣ ቀዳምነት ናቶም እንታይ ምዃኑ ኤውሮጳ፣ ብፍላይ እዚ መራሒ ናይ ጀርመን፣ እዚ ኦላፍ ሾልስ እንታይ ምዃኑ ፕራዮሪቲ ናቱ ንጹር ኮይኑ ኣሎ። ብጀካ እቲ ኲናት ናይ ዩክሬን ብዛዕባ እቲ ሃገሩ ትኾኖ ዘላ ቀዳምነት ከም ዘይብሉ። Max Zander joins us now from the Ukrainian capital. He was at a press conference given by the German and Ukrainian leaders just a short while ago. Max, what did Zelensky and Scholz have to say at that press conference? Right, so this was in fact the first bilateral visit of Chancellor Scholz to Ukraine since the beginning of the full-scale invasion. And Olaf Scholz took the opportunity to emphasize again and again how much Germany has been doing, how much Germany has been helping Ukraine ever since the start of the war. And in fact, Germany is the second largest donor of military aid, has provided and promised እንታይ እዩ እቲ ሕቶ? ጀርመን of course ብዙሕ ኣበርክቶ ዝገበረት እያ። ድሕሪ ኣሜሪካ ዝለዓለ ኣበርክቶ ኣብዚ ኲናት ናይ ዩክሬን ዝገበረት እያ። ተዘሕዝን ክፋል ድማ እንታይ እያ ከተርእየሉ? ህዝባ ዓንዩ፣ ሃገር ዓንያ፣ ህዝቢ ጠፊኡ፣ ሃገር ዓንያ ዩክሬን። እዚ ኩሉ ቢልዮናት ናብ ዩክሬን ዘጥፍእዎ ወላ ሓንቲ ፋይዳ ስለ ዘየምፅኣላ እዩ ንጀርመን። And at the end of the day እቲ ውግእ ከዓ ክሰዕርዎ እዮም። ካብዚ ዝኸፍእ ውርደት ወይ እውን ሕማቕ ውሳነ ክህሉ ኣይክእልን እዩ። ስለዚ ጀርመን all the wrong choices። ኣብ ፈተና ኣብቲ ናይ መልሲ መሪፅካ ትኽክለኛ መልሲ ምረፅ ዝብል ኩለን ጌጋ ውሳነታት ጥራይ ትመርፅ ዘላ ክሳብ ሕጂ። So ውፅኢት ናይዚ ኩሉ ቢልዮናት ገንዘብ ሰደድዎ፣ ህዝቢ ዩክሬን ጠፊኡ፣ እታ ሃገር ዓንያ፣ ራሽያ ድማ ዝዓበየ ክፋል ናይቲ ኣብቲ ኩናት፣ ኩናት ከይጀመረ ከሎ ክትሕዞ መደብ ዘይነበራ ኣብዚ እዋን እዚ 20% ናይ ዩክሬን ኣብ ኢድ ራሽያ ኣሎ። ስለዚ እዚ ኩሉ ክሳራን ሞትን ህልቂትን ኣብ ማይ ኣየጋጠመን ነይሩ። ምክንያቱ ዩክሬን ትማሊ ኣይኮነትን ተፈጢራ። ዩክሬን ናፃ ሃገር ካብ 1990 ናፃ ሃገር እያ ነይራ። ከም ድሌታ እያ ትነብር ነይራ። ራሽያ ክትወራ እንተደሊ ቀደም መወረረታ። እዚ ጉዳይ ኔቶ ምስፍሕፋሕ ብሓይሊ ኣብ ኣፍ ደገ ራሽያ ክበፅሕ ስለ ዝፈተነ ዘጋጠመ ኩነታት ምዃኑ ምግንዛብ የድሊ። ጀርመን ድማ ከምቲ ኣብ ቀዳማይ ኩናት ዓለም፣ ካልኣይ ኩናት ዓለም፣ ሳልሳይ፣ ኣብ ካልኣይ ኩናት ዓለም እውን ብውርደት ተሳዕረቶ። ብራሽያ ድማ ሳልሳይ ኩናት ዓለም እንተጀሚሩ ከይጀመረ ከሎ ድማ ኣብዚ ንሪኦ ዘለና ጀርመን ቅድሚ ኩሉ ክትርኽሞሽ ከም ትኽእል እዩ ዝንገር ዘሎ። ምክንያቱ ዘየድልያ ጌጋ ውሳነ ስለ ትገብር ዘላ። I was wrong. 2 months ago, I made a video titled "The Real Reason the West Will Never Give Ukraine Long-Range Missiles." But it turns out you can never bet against the neocons in Washington. Fast forward to today, and US advisors and missile operators are working hand in hand with the Ukrainian army, having carried out several strikes deep into the Russian territory using long-range ሓደ ካብቶም ናይ ብሓቂ ፅቡቕ ስራሓት ዝሰርሕ ኣብ ዩቱብ እዚ መንእሰይ እዚ እዩ። እንታይ ኢሉ ነይሩ እስከ? ናይ ባይደን ይኹን ኣሜሪካ ንዩክሬን ዓብ ኣፅዋር ክህቦም ኣይክእሉን እዮም ብፍፁም። ምክንያቱ እሱ ናብ ካልእ ዓይነት ኤስካሌሽን ክወስድ ስለ ዝኽእል፣ ንኣሜሪካ ስግኣት ክፈጥረላ ስለ ዝኽእል ብምባል ሪዝነብል ወይ ከዓ ምኽኑይ ዝኾነ ፅቡቕ ዝኾነ ትንተና ሂቡ ነይሩ። ኣብዚ እውን ኣቕሪበ ነይረ። ፀገም ግን ኣብ ኣሜሪካ ዘሎ ናይ ኩናት ወልፊ ዘለዎ ሕጊ ዝበሃል ዝኽተል ምኽንያታዊ ዝኾነ ኣካይዳ ዘለዎ ኣይኮነን። ሪዝነብል ኣይኮነን። ኤክስትሪምሊ ሬክለስ ዝብልዎ ብጣዕሚ ሓደገኛታት፣ ብጀካ ንዓና ናይ ካልእ ዓለም ዘየገድሶም ዓይነት ሰባት እዮም። ስለዚ ነዚ ሕማቕ ውሳነ ኣሜሪካ ኣይትገብሮን እያ ተባሂሉ ክንደይ ክብሪ ዝተዋህበ፣ ኣትሊስት እዚ ኣብቲ ናይ መወዳእታ ክበፅሕ ከሎ ኣሜሪካ ለባማት እዮም። ኣነ እውን ከምኡ ኢለ ነይረ። ከምኡ ዝበሃል የለን። ኣሜሪካ ኒኩለር ክትኮስ ተኮይኑ ብሕጂ እውን ኣሜሪካ እያ ክትትኩሶ። እዚኣ ክትፈልጡ ክትክእሉ ኣለኩም። ራሽያ ኣይኮነን ክትትኩሶ። ራሽያ ብዙሕ ምክንያት ነይርዎ ክትጥቀመሉ፣ ክትጥቀም ኣይደልን እያ። ካልኦት ሃገራት ሓላፍነታውያን እዮም። ኣሜሪካ ታሪኾም ኩሉ ግዜ ንኻልእ እናጨፍጨፍካ፣ እናፀቐጥካ፣ እናደምሰስካ ዝመፀ ስለ ዝኾነ እቲ ሓደገኛ ውሳነ እንተኾነ ኣብ ዓለም ክሳብ ሎሚ ኒኩለር ዝተጠቀመት ኣሜሪካ እያ ኣብ ልዕሊ ጃፓን። ብዛዕባኡ ድማ ብዙሕ ምክንያት እዩ ዘሎ። ዝተጠቀሙሉ ቅቡል ምክንያት ከም ዘይነበሮም፣ ጃፓን ተሳዒሮም ነይሮም እዮም። ነቲ ኒኩለር ክጥቀሙሉ ምክንያት ኣይነበሮምን። ኔልሰን ማንዴላ ናይ ኣፍሪካ ዝኸበረ ፕሬዚደንት ዝበሃል ናይ ደቡብ ኣፍሪካ ዝነበረ ኔልሰን ማንዴላ እንታይ እስከ ኢሉ? ኣሜሪካ ስለምንታይ ኒኩለር ኣብ ጃፓን ተጠቂሞም ኢሎም። ንጃፓናውያን ክስዕሩ ኢሎም ኣይኮኑ ተጠቂሞም ኢሉ። ትዕቢት እያ ጠቂምዎ። ትዕቢት ንመን? ንሕብረት ሶቪየት። እንታይ ክንገብረኩም፣ ነቶም ተሪፎም ዘሎ ሓይልታት ከመይ ጌርና ከም ነጥፍኣኩም ክትፈልጡ ምልክት ክኾነኩም ከምዚ ኢና ንገብር ኢሎም ንክዕበዩ ኢሎም ንጃፓን ኣብነት ገይሮሞም ኢሎም። ኣሜሪካውያን ከምኡ ይባህሪ። እቲ ዘገርም ኩነታት ከ እቲ ዘገርም እየ ዝብለኩም ዘለኹ። ጃፓናውያን ኣብ ቤት ትምህርታት ናቶም እቶም ቆልዑ እንታይ ኢሎም መሃሩ? መን ከም ዝሃረሞም ብኒኩለር ሲ ኣላይድ ፎርስስ ከም ዝሃረሞም፣ ኣሜሪካ ከም ዝሃረመቶም ኣይመሃሩን እዮም። እቲ ታሪክ ከዓ ይጥምዝዝዎ። እዚ ኩሉ ኒኩለር ኣሜሪካ ሃሪማ ከላ ከምዘይ ኣሜሪካ ከም ሓላይት ናይ ዴሞክራሲ ወይ እውን ገለመለ እያ ትጥቀስ ሕጂ እውን። ስለዚ ኣገይን እቲ ሓደገኛ ኣካይዳ ኣብቲ ኒዮካንስ ዝብሎም እዞም ናይ ኩናትን ወረ ኩናትን ካብኡ ዝረብሑ ትካላትን ፖለቲከኛታት ከዓ ንዓታቶም ብናቶም ረብሓ ዝዝወሩ ፖለቲከኛታት ናይ ብሓቂ ሓደገኛታት ከም ዝኾኑ ንዓለምና ድማ እቲ ዝለዓለ ሓደጋ ካብኦም እዩ ክመፃ ዝኽእል እዩ ዝበሃል። ንቐፅል። American missiles. Not to be outdone, the United Kingdom has followed suit, deploying their long-range Storm Shadow missiles to hit targets within Russian borders. To show you how clueless the West is about the truth, just take a look at this report from Sky News. Zelensky suggests he's prepared to end Ukraine war in return for NATO membership, even if Russia doesn't immediately return seized land. It's quite the statement from Zelensky. I mean, did we all forget that NATO expansion was the cause of this war in the first place? How could NATO expansion possibly be the solution? What this headline really means is that Zelensky is pulling NATO into a direct war with Russia. And honestly, we ብሓፈሻ እንታይ ኢና ንርኢ ዘለና? እዚ ኩናት እዚ ናበይ ገፁ ይኸይድ ኣሎ? ኣብዚ ሕጂ በፂሕዎ ዘሎ ደረጃ ዩክሬን፣ ናይ ዩክሬን መራሒ ዘለንስኪ ኣብ ዝሓለፈ ምስ ናይ ስካይ ኒውስ ኣብ ዝገበሮ ኢንተርቪው ወዲኡ ከም ዘሎ፣ ገለ ክፋል ሃገሩ ሂቡ ሰላም ንክመፅእ ክፅዕር ከም ዝኾነ ተዛሪቡ ነይሩ። ስለዚ ክንዲ ምንታይ ውፅኢት ክመፅኦ እዩ እዚ ጉዳይ እዚ we don't know, but at the end of the day እቲ ንሪኦ ዘለና ኩነታት፣ እቲ ኲናት ናበይ ገጹ ይኸይድ ከም ዘሎ፣ ራሽያ እንታይ ዓይነት ጸብለልታ ተርኢ ከም ዘላ፣ እዛ ስእሊ ረእይዋ፣ ክንደይ ሃገራት ኣንጻር ራሽያ ይዋግኣ ከም ዘለዋ። Every European country ትንኣስ ትዕበ ናብዚ ኲናት ናይ ዩክሬን ዘይደገፈት፣ ኣጽዋር ዘይሃበት፣ ገንዘብ ዘይሃበት የላን ክንብል ንኽእል ኢና። ዋላ እተን ዘይሻራውያን ዝበሃላ ዝነበራ ሃገራት ከም በዓል ስዊስ ይህባ ኣለዋ፣ ኢንዳይረክትሊ ገንዘብ የበርክታ ኣለዋ። ኣብቲ ኲናት ብገለ ብገለ ይሳተፋ ኣለዋ እየን። ኣሜሪካ፣ ካናዳ፣ ከምኡ ድማ በዓል ጃፓን ኣለዋ ብኻልእ ብቢልዮናት ገንዘብ ዝህባ ዘለዋ። ስለዚ ከባቢ 50 ሃገራት ጸጋታተን ኣኪበን እየን ኣንጻር ራሽያ ብመንገዲ ዩክሬን ዝዋግኣ ዘለዋ። ኣብ ሚድያ ከ እንታይ ኢሎም እስከ ይዛረቡ? ዩክሬን በይና ንራሽያ ጠጠው ኣቢላታ ኣላ ኢሎም ይዛረቡ። ምኽንያቱ ከምኡ እዩ። ኩሉ ግዜ ነገራት ኣነኣኢስካ፣ ንጸላኢኻ ኣነኣኢስካ ክትርእዮ ኣለካ፣ ዓቕሚ ከም ዘይብሉ፣ ዋላ ሓንቲ ትርጉም ከም ዘይብሉ ጌርካ ምርኣይ ሓደ ካብቲ ወታደራዊ ስትራተጂ እዩ። ምኽንያቱ ንፕሮፓጋንዳ ስለ ዝጠቕመካ፣ እቲ መንእሰይካ ከተበርክት ከለኻ ዝተገማጠለ እንድዩ። ጸላኢየይ ድኹም እዩ እናበልካ ክንድዚ ገንዘብ ስለምንታይ የድልየካ ክብለካ ምኽኣለ ሰብ። ግን it works for them somehow. They are very masterful ብዛዕባ ንሰብ ከመይ ጌርካ ብሬንዎሽ ትገብሮ ናይ ዓመታት ተመክሮ ዘለዎም እዮም። It works for them perfectly። ነቲ ሚድያ ዶሚኔት ስለ ዝገብርዎ፣ እታ እንኮ ፈሪሳቶም ዘላ እቲ ሜይንስትሪም ሚድያ ተቐባልነቱ እናጎደለ ስለ ዝኸደ እዩ። ከምዚ ከማይ ንገብሮ ዘለና ነቲ ኩነታት እናረኣና ሓቅነት ኣበይ ኣሎ ንምጥማት፣ ሓቀኛ ሓበሬታ ንምርካብ ንጽዕሮ ንረኽቦ ኩሉ ብጭብጢ ካብ ቦቱ ነምጽኦ ክንብለኩም ኣይንኽእልን ኢና። ከቢድ ስለ ዝኾነ ሓደ ዓቢ ካምፓኒ ኮና ንሕና ንእሽተይ ብዓቕመይ ዝሰርሖ ዘለኹ ኣነ። ግን እቲ ኣገባብ ከምዚ እዩ። ነቲ ሓቂ ባዕልኻ ነቲ ዝብልዎ ዘሎ ፕሮፓጋንዳ ሊኻ ነቲ ሓቂ ምድላይ እቲ ዝበለጸ መፍትሒ ክኸውን ዝኽእል እዩ። They're standing at pivotal crossroads. Western leaders are being forced to confront the uncomfortable truth. Their mission to topple Vladimir Putin and bring Russia to its knees through a proxy war in Ukraine has failed. But instead of acknowledging this reality, they're doubling down, inching dangerously closer to an expanded conflict. And yes, even the unthinkable, nuclear warfare. If this sounds dramatic, that's because it is. European leaders like Macron and Keir Starmer are refusing to rule out the deployment of troops into Ukraine. Germany is drafting plans to convert public buildings into bomb shelters, and discussions are even reportedly underway in the White House about providing Ukraine with nuclear weapons. These are not the actions of cool-headed leaders pursuing peace. They're the reckless maneuvers of governments gambling with the future of humanity. But here's the saddest part of it all. These escalations are wildly unpopular with the people and the very countries pursuing them. Citizens, it seems, have no democratic say in this march up the escalation ladder. ብሓፈሻ እንታይ ኢና ንርኢ ዘለና? ካብ ሓደ ሓደገኛ ስጉምቲ ናብ ካልእ ዝገደደ ሓደገኛ ስጉምቲ ንክኸዱ ድሕር ከም ዘይብሉ ኣብዚ እዋን እዚ ዘለዉ መራሕቲ። እዚ ኸዓ እንታይ ዘርእየካ? ዋላ እውን እቲ ዝኸፍአ ዝበሃል ዘሎ ኒውክለራዊ ውሳነ እውን ከጋጥም ከም ዝኽእል ዘተንቢ ኩነታት ንርኢ ኣለና። ብፍላይ ጆ ባይደን ዝበሃል ኣብ ስልጣን ክሳብ ዘሎ፣ ዶናልድ ትራምፕ ካብ ጆ ባይደን ፍልይ ዝበለ ፖሊሲ ክህልዎ እዩ ወይ ሓደ ነገር ከምጽእ እዩ ኢልና ክንዛረብ ኣይንኽእልን እንዲና። እሱ ካልእ ኣርእስቲ እንድዩ። ማለት ከይረኣኻዮ ክትዛረብ ኣይትኽእልን ኢኻ። እቲ ጆ ባይደን ዘርእዮ ዘሎ በቃ ኣዝዩ ቅልጡፍ ዝኾነ ለውጢ ግን እንታይ ዘርእየካ? ምናልባት ዶናልድ ትራምፕ ኣትሊስት ኣብ ናይ ኲናት ናይ ዩክሬን ኣንጻር ስጉምቲ ክገብር ምዃኑ ስለ ዝተፈልጠ እዩ። ኮሎ ጌና ከይመጸ ከሎ እቲ ዝግበር ክንገብር ኣለና ዝዓይነት እዩ። ሕጂ እንታይ ኢና ንርኢ ዘለና? ኣብዚ ኲናት እዚ ሓደ መርኣያ ናይቲ ኣካይዳ ናይ ምዕራባዊ ዓለም ኢና ንርኢ ዘለና። ሓደ ኣካይዳ ኣብ ዩክሬን ሲ ሓደ ዓቢ ፓወር ስለ ዝኾነ ራሻ ማለት እዩ። ንራሻ ንምውዳቕ እንታይ ዓይነት ጥበብ ይጥቀሙ ኣለዎ ንርኢ ኣለና። ዋላ ንንእሽተይ ግን ተመሳሳሊ ጥበብ እዮም ዝጥቀሙ። ተኣኪብካ መጀመርያ ብቁጠባ ትርምሶ፣ ብኻልእ ትዓጽዎ፣ ብኩሉ መንገዲ ኣዳኺምካ ክትስዕረሉ ትኽእል መንገዲ ክትፈጥር ኣለካ። እሱ እዩ እቲ ፕላን ናቶም። ኦኬ፣ ብዛዕባ እቲ ወተሃደራዊ ኣካይዳ ናይ ራሻ ኸ ንስማዕ እስከ። That can be said of Zelensky too. He cannot survive without foreign support, and that support is dwindling, courtesy Donald Trump. So will the Ukraine war end in 2025? It's been on for more than 1,000 days, as we've been telling you. The situation on the ground is volatile. Ukraine is hitting deep inside Russia. Moscow is striking back with new weapons. On Sunday night, Russia launched 78 drones into Ukraine. Kiev says it shot down 32 of them. But that's not their only challenge. Winter is coming, the third winter of this war. The front line እንታይ እዩ ዝበሃል ዘሎ? ብሓፈሻ እቲ ኲናት ጽዕጽዕ ከም ዘሎ፣ ብርቱዕ ከም ዘሎ፣ ብዝረሰነ መልክዕ ይቕጽል ከም ዘሎ፣ ራሻ ድማ ብኩሉ ግንባራት ብርቱዕ ዝኾነ መጥቃዕቲ ፈንያ ከም ዘላ፣ ነዛ ዊንተር እዚኣ፣ ባይ ዘ ወይ፣ ራሻ ጽንሕ ኢልና ክንሪኦ ኢና። ኣይ ቲንክ ዋላ እቲ ኲናት ዶናልድ ትራምፕ ምስ መጸ ክውድእ እዩ ዝብል እምነት ከም ዘይብሎም ዘርኢ ምልክት ንርኢ ኣለና። እንታይ እዩ እዚ ኸዓ? እቲ ኩነታት ኔቶ ዝኸዶ ዘሎ፣ ኤውሮጳ ዝኸድዎ ዘሎ፣ ኣሜሪካ ዝኸድዎ ዘሎ ኣብ ግምት ብምእታው ዋላ እውን እዚ ኩናት እዚ ዶናልድ ትራምፕ መፅኡ ጠጠው ከብሎ እዩ ዝብል ጠቕላላ እምነት ከም ዘይብሎም፣ ምናልባት ዶናልድ ትራምፕ ክገብሮ ዝኽእል እንተገበሮ ነተን 4 ዓመት ኣብ ስልጣን ዘለወን ጥራይ እዩ። ድሕሪኡ ሓሲቦም ተኣኻኺቦም ሓድሽ መንገዲ ገይሮም ክመፁ ከም ዝኽእሉ። ባይ ዘ ወይ ኔቶ ፕላን ገይሩ እዩ ሰራዊት ናቱ ኣብ 2029 ምስ ራሻ ንክዋጋእ ድልውነት ክህልዎ ከም ዘለዎ። ዋላ ጀርመን ከምኡ ኢሎም እዮም። ኣብ 2029 ንኩናት ምስ ራሻ ድልውነት ክህልወና ከም ዘለዎ። እንታይ ማለት እዩ? ኦልሬዲ ዕለት ገይሮም ክሳብ ንዳሎ ተፀበዩና እዮም ዝብሉ ዘለዉ። ስለዚ እዚ እንድሕር ኮይኑ እቲ ኩነታት እንታይ ክትገብር ኣለዋ? ራሻ እውን ሰራዊታ ክትሃንፅ ከም ዘለዋ። ብሓፈሻ ናይ ዩክሬን ቴማ ንግዚኡ ገለ መዕለቢ ክረክብ ዝኽእል ይመስል ኣሎ። ግን ምሉእ ብምሉእ ከጋጥም ኢልካ ከዓ ትፅቢት ትገብረሉ ይኮነ። ምክንያቱ ብዝተፈላለየ መንገዲ መልክዓቱ ዝቕይር ዘሎ ኩናት ንርኢ ስለ ዘለና። Winter is coming, the third winter of this war. The front lines are likely to freeze for the next few months. But Russia doesn't want to let up. Putin has approved a new budget for 2025. He's allocated $126 billion for military spending. $126 billion, that's 32.5% of the total Russian budget. For perspective, NATO countries are expected to spend 2.5% of their budget on defense. Putin plans to spend 32.5%. እንታይ እዮም ዝብሉ ዘለዉ ኣብዚ? እቲ ዘረባ ሃይፐርቦሊክ ይብልዎ፣ እዚ እቲ ምግናን ማለት እዩ። እንታይ እዮም ዝብሉ ዘለዉ ኣብዚ? ኣብ ሞስኮ ራሻ ባጀት ናቱ ካብ 99 ናብ 126 ቢልዮን ኣደይብዎ ከም ዘሎ ወተሃደራዊ ሚሊተሪ ባጀት ናቱ ን2025 ሞስኮ። ስለዚ እዚ እንታይ እዩ? ነቲ እተን ሃገራት ናይ ኔቶ 28 ዝኾና ሃገራት ተኮይነን ነፍሲ ወከፈን ካብ 2 ክሳብ 3 ፐርሰንት ናይ GDP ናተን ክገብራ ከም ዘለወን እየን ዝንገሩ ዘለዉ። እዚኣ እንታይ እያ ከተስምዕ ደልያ ዘላ? ቁጠባ ብምሉእ ራሽያ እዚ ኩሉ ኣፅዋር ኣብ ነፍሳ እያ ኢንቨስት ትገብሮ ዘላ። That's a big difference. This is how እቲ ሜይንስትሪም ሚድያ ማኒፕሌት ከም ዝገብር ንሰብ ናይ ብሓቂ ዘስደምም ገይራ እያ። እዚ 126 ቢልዮን ኣብ ውሽጢ ኣሜሪካ፣ ኣብ ውሽጢ ራሽያ ኢንቨስት ክኸውን እንዲሁም ካብ ናይ ኤውሮጳ ኣይኮነን። ናይ ኤውሮጳ ገንዘብ ንኣሜሪካ ከይዱ እዩ ዘገልግል ዘሎ። ስለዚ እቲ ሚሊተሪ ኢንዱስትሪያል ኮምፕሌክስ ኣብ ውሽጢ ዓድኻ እንተሎ ናይ ስራሕ ዕድል እውን ኣለዎ። ፋብሪካታት ኣብቲ ዓዲ ይስራሕ ኣሎ፣ ነገራት ኣብቲ ዓዲ ይስራሕ ኣሎ። ስለዚ እዚ ወተሃደራዊ ባጀት ናትካ ከም ናይ ስዑድያ ብምሉእ እቲ ገንዘብ ኣኪብካ ካብ ኣሜሪካ ኣፅዋር ትገዝኣሉ ተኮይንካ፣ ካብ ናይ ጀርመን፣ ከም ናይ ስዊዘርላንድ ነቲ ገንዘብ ኣኪብካ F-35 ካብ ኣሜሪካ ትገዝኣሉ ተኮይንካ ክሳራ እዩ። እዚ ዲቕ ዝበለ ክሳራ እዩ። እተን ነፈርቲ ባዕልካ ትሰርሐን እንድሕር ኮይንካ፣ እቲ ታንክታት ባዕልካ ትሰርሖ ተኮይንካ፣ እቲ መዳፍዕ ባዕልካ ትሰርሖ ተኮይንካ፣ እቲ ገንዘብ ኣብ ዓድኻ እዩ ዝሰርሕ ዘሎ፣ እቲ ጥረ ነገር ኣብ ዓድኻ እዩ ዝተርፍ ዘሎ። ስለዚ እንታይ ማለት እዩ? ኣካል ናይቲ ቁጠባ እዩ። ባይ ዘ ወይ ኢኮኖሚክ ፐርስፔክቲቭ ክበኩም ስለ ዝደልየ ከምዚ ገይሮም እዮም ንሰብ ማኒፕሌት ዝገብሩ። እቲ ሓቀኛ ሓበሬታ ሂቡኻን እዮም። ካልኣይ ኩናት ዲፕሬሽን፣ ኢኮኖሚክ ዲፕሬሽን ዝበሃል ኣብ 1929 ዝነበረ ኣሜሪካ እቲ ዝዓበየ ቁጠባዊ ቅልውላው ዘጋጠማ ግዜ እዩ ነይሩ። ካብቲ ፀገምቲ ብኸመይ ወፅያ ፈሊጥኩም ኣለኹም? ንካልኣይ ኩናት ዓለም ክትዳሎ መዳፍዕን ታንክታትን ከተፍሪ ምስ ጀመረት፣ እቲ ቁጠባ መይቱ ዝነበረ ፋብሪካታት ናይ ኣፅዋር ምስ ተጀመረ፣ ሰብ ስራሕ ረኺቡ፣ ነገራት ረሲኑ፣ እቲ ቁጠባ ድማ ናብ ዝለዓለ። ስለዚ ኩናት ነቶም ገዚኦም ዝጥቀሙ ዳዩ እቲ ዝዓበየ ክሳራ እምበር፣ ነቶም ባዕሎም ኣፅዋር ዘፍርዩ ኢኮኖሚክ ኤንጂን እዮም ዝብልዎ። GDP ናይ ራሻ ዝዓቢ ዘሎ ካብ ዜሮ ተበጊሱ ኣይኮነን። እቲ ኣፅዋራት፣ እቲ ኢንዱስትሪ፣ እቲ ፋብሪካታት ኣብ ዓድኻ እንተሎ፣ ናይ ኣሜሪካ ንኣብነት ስለምንታይ ድዩ ዝዓቢ ዘሎ? እቲ ኣፅዋር ኣብ ዓዶም ስለ ዝፈሪ ዘሎ፣ እቲ ኢኮኖሚ ኣድቫንቴጅ ረኺቡ ኣሎ። እዚ ኩሉ ኣፅዋር ዝግዛእ ዘሎ፣ ካብ ኩለን ዓለማት መፂኦም ዝገዝኡ ዘለዉ፣ ካብ ኣሜሪካ ገዝኡ ኣለዉ። ስለዚ ኣብቲ GDP ተራ ኣለዎ እዩ። ስለዚ እዚ 126 ቢልዮን ካብ ባጀታ፣ 32 ፐርሰንት ኣብ ባጀታ ክበሃል ከሎ፣ ወሲዳ ካብ ዩክሬን ወይ ካብ ኢራን ኣፅዋር ክትገዝኣሉ ኣይኮነትን፣ ኣብ ዓዳ ከተፍርዮ ስለ ዝኾነ፣ that is important ኣብታ ዓዲ። እወ፣ እዚ ገንዘብ እዚ ኣብቲ ካልእ ሃይዌይስ ክሰርሑሉ ይኽእሉ ነይሮም፣ maybe ሃይቴክ ገለታት ክገብሩሉ ይኽእሉ ነይሮም። Yes, that's true። ኣብ ካልእ ሪኣሎኬትድ ክኸውን ይኽእል ነይሩ፣ ግን ናሽናል ሴኩሪቲ ዝበሃል ከዓ ስለ ዘሎ ጥራይ እንታይ እዩ እቲ ፍልልይ? ኣፅዋርካ ኣብ ዓድኻ ተፍርዮ ተኮይንካ ኣካል ናይቲ ቁጠባ ስለ ዝኸውን፣ እቲ ሰብ ስራሕ ይረክብ፣ እቲ ኢንዱስትሪ ድማ ኤክስፓንድ ይገብር እዩ። ብፍላይ ድማ ሞደርናይዜሽን ከምዚ ድሮናት ገለመለ ተኮይንካ ኣብቲ ቴክኖሎጂ እቲ ቅድሚት ተኸይድካ ኣብ ሲቪላዊ መዓላ እውን ክውዕል ስለ ዝኽእል እቲ ቴክኖሎጂ ነቲ ሃገር እውን ሓጋዚ እዩ። ስለዚ we need to have a different perspective ኣብዚ እውን። But generally እቲ መልእኽቲ እንታይ እዩ? ፑቲን እዚ ኩናት እዚ ክሳዕ ክንደይ ሲሪየስ ምዃኑ ርእይዎ ከም ዘሎ ጥራይ ኢና ንርኢ። In 2024, military spending made up for 28.3% in Russia. So the message is clear. Putin is prepared to ramp up this war. What about the other side? And there's a contrast there. Ukraine seems to be signaling at a thaw. On Friday, the Ukrainian president gave an interview to a British media outlet. Zelensky was asked a simple question there. Would he accept NATO membership, but based on the current territory that Kiev holds? Listen to what he had to say. The fact is that it is a solution to stop the hot stage of the war. Because we can just give the NATO membership to the part of Ukraine that is under our control. Факт, можна було б, ніхто не пропонував. Yes, it could be possible, but no one offered. ኣብዚ ኢንተርቪው ብዙሕ ትንተና ዝወሃቦ ዘሎ እዩ። በቲ ዓጀውጀው እዩ ዝብል ዘሎ፣ ወላ ሓንቲ ክጭበጥ ኣይክእልን እዩ። ያ ኔቶ እንድሕሪ ክዳን ሂብና ንኩላ ዩክሬን ኣካል ናቱ ክገብራ፣ ግን እቲ ተሪፉ ዘሎ ራሻ ወሲዳቶ ዘላ ቀስ ኢልና ክንፍትኖ ማለት ክሳዕ ክንደይ ደሉዥናል ይብሎ ኮንፊውዝ ዝኾነ መራሒ ምዃኑ ኢና ንርኢ ዘለና። እቲ ኩናት መበገሲ ናቱ ኔቶ እዩ ነይሩ። ዩክሬን ናብ ኔቶ ክትኣቱ ስለ ዝጀመረት እቲ ኩናት ተበጊሱ። ሕጂ ከዓ ተመሊሱ 2 ዓመት 3 ዓመት ተዋጊኡ እንታይ ይብል ኣሎ? ናብ ኔቶ ክንኣቱ ኢኹም ድሕሪ ኢሎምና ጠጠው ከነብሎ ንኽእል ኢና ይብል ኣሎ። ኩናት ናብ ኔቶ ንኸይትኣቱ እቲ ኩሉ ኩናት ተገይሩ። ስለዚ እዚ መራሒ እዚ ሓደ ካብቲ ነቲ ሃገር ኣብ ዝለዓለ ሓደጋ ዘውደቓ መራሒ ምዃኑ እዩ ዝንገር ዘሎ ኣብዚ እዋን እዚ። ግን በቲ ኮይኑ በቲ እቲ ምዕራባዊ ዓለም ስለ ዝደልዮ ዘሎ ክቕፅል እዩ። ኦኬ፣ እሱ ካብኡ ዘይሕሹ ድማ እቲ ኩነታት ንሪኦ ኣለና። ከመይ ኢሎም ኤውሮጳ ኣብዚ ኩናት እዚ ተኣሊኾም ከም ዘለዉ ሓዳሽ ካብኡ ዘይትፍለ ድማ ስምዑ ኣብዚ። Concentrate all our efforts on implementing the sanctions properly, we could achieve more results, which is weakening Russia. We see their economy in a very dire straits. So we shouldn't overestimate the power of Russia, and we should not underestimate our own power. እዚኣ ሚኒስትር ጉዳያት ወፃኢ ናይ ኤውሮጳ ዘላ እያ፣ ካያ ካላስ ትበሃል፣ ናይ ኢስቶኒያ ፕራይም ሚኒስተር ዝነበረት እያ። እንታይ እያ ትብል ዘላ? እቲ ቀዳማይ ሚሽን ናታ፣ ኣይ ቲንክ ነዚ ስልጣን ዝሃብዋ ንጉዳይ ናይ ዩክሬን ክደፍኣሎም ስለ ዝኾነት እዩ። ታክቲክ ድማ ደቂ ኣንስትዮ ዝጥቀሙ ዘለዉ ንደቂ ተባዕትዮ ብዙሕ ናይ ምዝንጣልን ኣታክ ናይ ምግባርን ስለ ዘሎ፣ ንጓል ኣንስተይቲ ከምኡ ክትገብር ከለኻ ግን ብዝተፈላለየ በቲ ናይ ፌሚኒዝም ገለመለን ብዙሕ ተቃውሞ ከጋጥሞ ስለ ዝኽእል ታክቲክ እዮም ዝጥቀሙ ዘለዉ። ተረዲኦም ኣለዎም። ስለዚ ብጣዕሚ ስትራተጂ ተጠቂሞም እዮም። እዚኣ ሕጂ ንሪኣ ዘለና ነቲ ኩናት ጠጠው ከተብሎ ዝኾነ ይኹን ዲፕሎማቲካል መፍትሒ ዘይትሓስብ ሰብ እያ። ብዛዕባ ዲፕሎማሲ ትዛረብን እያ። ቀዳማይ ዩክሬን ከይዳ ቀንያ ኣብ ዩክሬን ክሳብ መወዳእታ ኣብ ጎንኹም ኣለና፣ ከመይ ጌርና ክንሕይሎ ንኽእል ንዩክሬን እያ ትብል ዘላ ኣብ ውዱእ ሰዓት መፅያ። ተወሳኺ ድማ እንታይ ትብል ኣላ? ንፑቲን እቲ ዘሎ እገዳ ከነሕይሎ ክንክእል ኣለና። ዶናልድ ትራምፕ ድማ ኣብቲ ዘሎ ናይ ዘተ ሰላም ድሕሪ ክንረዳዳ ክኢልና ገለ ክፋል ናይቲ እገዳ ናይ ራሻ ክኣልየ እዩ ዝብል ዘሎ። ስለዚ እቲ ፍልልይ ኣብ መንጎ ኤውሮፓን ኣብ መንጎ ኣሜሪካን ዘሎ ረእይዎ። ኣሜሪካ ኣብ ሓዊ ኣትዮም ጌጋ ምዃኑ ክሳራ ዘስዕበሎም ምዃኑ ሰሎ እንታይ ይገብሩ? ኤግዚት ይገብሩ እዮም። ካብ ካልኦት ዓለማት ፍልይ ዝገብሮም ኣሜሪካ እሳ እያ። ስዕረቶም ተቐቢሎም ኖ ኣየዋፅኣናን ኢሎም ንክወፁ ኩሉ ግዜ ውሳነ ኣለዎም። ኣብዚ ዘለዎ ኤውሮጳ ግን ተጋጊና ኢና፣ ኖ እዚ ጉዳይ እዚ ምስ ራሻ ዘለና ብሰላም ፈቲሕና ዘለና ናይ ፀዓት ሽግር ፈቲሕና ክንቅፅል ኣለና እያ ነይራ እታ መፍትሒ። ግን ክገብርዎ ይደልዩን እዮም ዘሎ። ብፍላይ ድማ ከም በዓል እዚኣ ካልእ ኢንተረስት ካልእ ውልቃዊ ፅልኢ ዘለዎም ምስ ራሻ እንድሕሪ ኮይኖም ኣብቲ ፖለቲካ ተኻልእ ፀገም እምበር ናይ ቭላድሚር ፑቲን ጠለብ ንፁር ዝኾነ ብዙሓት ኣካደሚሽንስ፣ ብዙሓት ክኢላታት፣ ብዙሓት ፖለቲከኛታት ናይ ኤውሮጳ እውን ዝርድእዎ እዩ ነይሩ። ብዙሓት ኤውሮጳውያን መራሕቲ ዝርድእዎ እዮም። ስለዚ እቲ ኩነታት መን ፕሮቮክ ከም ዝገበሮ ብምንታይ ምኽንያት ከም ዝተበገሰ ኣብ ታሪክ ቀስ ኢልና ክንሰምዖ ኢና። ንሕጂ ዓባቢጦም ነቲ ሓሶት ከም ሓቂ ከቕርቡ ስለ ዝፍትኑ ዘለዉ። Will support if the US under Donald Trump pulls out. Of course, European Union has been the biggest supporter of Ukraine, and we intend to do so. And we also intend to talk to our American allies why it's in their interest to also invest in Ukraine's security. Ukraine aid is not charity, it's investment into our own security, and I think it's also in the interest of the United States. If we look at the bigger picture, we see North Korea, Iran, China, Russia working together. We see the North Korean soldiers now also recruited by Russia in the fight in Ukraine. So if US is concerned about emboldening China, then they should first also deal with Russia. So እንታይ እያ ትብል ዘላ እዚኣ? ብሓፈሻ ንኣሜሪካ ዘይበለቶ ኣይኮነትን። ክሳብ ሕጂ እውን ኣሜሪካ ብዓብዩ ራሻ ስግኣት ናትክያ፣ ከምቲ ንዓና ስግኣት ኮይናትና ዘላ ንዓኹም እውን ስግኣት እያ። ስለዚ ንራሻ ክንሃርማ ክንክእል ኣለና፣ ንራሻ ክነዳኽማ ክንክእል ኣለና። ኣሜሪካ ድማ ኣብ ጎኒ ኤውሮጳ ክትከውን ኣለዋ ነዚ ተበግሶ እዚ ንምውሳድ እያ ትብል ዘላ። ኣሜሪካ ግን ኪኖኣ ዝኸደት እያ። ኣሜሪካ ራሻ ንዓይ ስግኣት ኣይኮነትን እያ ትብል ዘላ። ኢራን ንዓይ ስግኣት ኣይኮነትን እያ ትብል ዘላ። ናተይ ስግኣት እታ ፒር ኮምፔቲተር ናተይ ቻይና እያ። ንቻይና እንድሕር ከነፅል ኮይነ ድማ ራሻ ካብ ቻይና ትፍለየሉ መንገዲ እየ ክፈጥር ዘለኒ እምበር ኤውሮጳ ክትሕግዙኒ ትኽእሉን ኢኹም እያ ትብል ዘላ። ናይ ቻይና፣ ናይ ኣሜሪካ መርገፂ ከምኡ እዩ ዘሎ። ብሰዋን ዩሮፕ ኣበርክቶ የብልኩምን እያ ትብሎም ዘላ። ንዓይ ኣበርክቶ ዘለዋ እታ ቀንዲ በዳሂት ናተይ ቻይና እያ። ንቻይና ንምቁፅፃር ድማ ኤውሮጳ ክትሕግዙኒ፣ ናትኩም ሓገዝ ፅቡቕ እዩ ግን ወሳኒ ኣይኮነን። እናሓገዝኩምኒ ብናትኩም ሓገዝን ናተይን ጥራይንሲ ንቻይና ከውድቓ ኣይክእልን እየ። እታ እንኮ ንቻይና ከውድቓ እንድሕር ኮይነ ራሻ ኣብ ጎነይ ክትከውን ኣለዋ። እቲ ናይ ራሻ ዝምድና ምስ ቻይና ዘሎ ክበትኮ ኣለኒ፣ ንዑ ክገብር ተኮይነ ድማ ምስ ራሻ ዝምድና ከመሓይሽ ኣለኒ ዝብል ኣተሓሳስባ ኣሎ። ኦኬ፣ ስለዚ ነዚ ንክትገብር እንድሕር ኮይንካ እንታይ እንታይ ስጉምቲ ክትወስድ ኣለካ? That's why ካብ ኤውሮጳ ወፂኦም ንኤስያ ገፆም ክኸዱ እዮም ዝበሃል ዘሎ። እቲ ዝዓበየ ናይ ቁጠባ ሞቶር ኤስያ እዩ ክኸውን። ኣብ ኤስያ እዩ ዝበዝሐ ህዝቢ ዝቕመጥ ዘሎ። ኣብ ከባቢ ቻይና እቲ ኣዝያን ሃገራት ዝበሃላ ዘላ ኣብኡ ዘሎ እቲ ዝበዝሐ ህዝቢ ዓለም፣ እቲ ዕዳጋ ናይ ዓለም ኣብኡ እዩ ዘሎ። ስለዚ ኤውሮጳ ህዝቢ የብሉን፣ ኣብ ልዕሊ ህዝቢ የብሉን ጥራይ ዘይኮነ ከዓ እናኣረገ ዝኸይድ ዘሎ እዩ። ሓድሽ መንእሰይ የለን። ቁጠባ እናሞተ ዝኸይድ ዘሎ እዩ። እቲ ረለቫንስ ናቱ ብመንፅር ክትሪኦ ከለካ ኣብ ዝመፅእ ዘሎ 20 ዓመት፣ ን20 ዓመት ሓሊፉ ብቁጠባ ንዝዛረብ ኤውሮጳ ኢረለቫንት እናኾነ እዩ ክኸይድ። ብኩሉ ቫሪያብልስ፣ ብኩሉ መለክዒታት ኤውሮጳ ተደላይነቱ እናጎደለ እናጎደለ እዩ ክኸይድ። ምክንያቱ ብቁጠባዊ መሓውርካ እናደኸምካ ክትከይድ ከለካ፣ ህዝብኻ ድማ እቲ ዕዳጋኻ እናነኣሰ ክኸይድ ከሎ፣ እንታይ እዩ ዝፈጥር እዚ? ኣባኻ ዘሎ ኣተኩሮ እናጎደለ እዩ ዝኸይድ። ብካልእ ኣብ ኤስያ ክትከይድ ከለካ እቲ ህዝቢ እናበዝሐ ይኸይድ ኣሎ። ካልኣይ ቁጠባዊ ጭዋዳ ናቱ እናሓየለ ይኸይድ ኣሎ። ስለዚ እቲ ሓያል ዕዳጋ፣ እቲ ከዕብየካ ዝኽእል ንቁጠባኻ ዘድሊ ዕዳጋ ኣብ ኤስያ እዩ ክህሉ። እሱ ስለ ዝኾነ ድማ ኣሜሪካ ኣብቲ ረብሓ ዘለዎ ቦታ እያ። ቀደም ኤውሮጳ ቁጠባ ስለ ዝነበሮም፣ ረብሓ ስለ ዝነበሮም፣ ኤውሮጳ ሰንተር ኦፍ ግራቪቲ ናቶም ኮይና ነይራ። ሕጂ ግን ኤስያ ስለ ዝኾነ they gonna shift። ስለዚ ንምንታይ እዚኣቶም ከጉርዑ ይኽእሉ? ኣሜሪካ ምስ ረብሓ ትኸይድ ሃገር ስለ ዝኾነት ሙቭ ክገብሩ እዮም። All the places, Russia is their biggest adversary. But if the financial support of the US ends in January, and with Germany having elections and basically no leadership for the foreseeable future, what is the plan of the European Union to speed up support to Ukraine? Of course, it's challenging. It's clear. But we also need to discuss how we can proceed with the use of frozen assets, because it's clear that, you know, we have the Russian frozen assets, and it's clear that Russia is causing all the damages to Ukraine. So it should be also Russia that pays for those damages. So we need to also have those discussions, because there are the funds that should go to the use of Ukraine. When you were Prime Minister, So እንታይ ኢልዋ? ኣብዚ ቀረባ እዚ ጀርመን ምርጫ ክትገብር እያ። ኣብቲ ምርጫ ድማ እቲ የማናይ ክንፊ ጸረ ኩናት ናይ ዩክሬን ክዕወት ከም ዝኽእል ይፈልጡ እዮም። ክዕወት እዩ ከዓ፣ ምክንያቱ ቁጠባ ናይ ጀርመን ኣብ ኣዝዩ ሓደጋ ወሪዱ ስለ ዘሎ፣ ነዚ ሕጂ ዘሎ ምናልባት ኣታሊሎም እንተዘይኮይኖም እቲ ህዝቢ ክመርፆ ዝኽእል ኣይኮነ፣ ነዚ ሕጂ ዘሎ ፖለቲካዊ መርሕነት። ስለዚ ንሱ እንተተኣልዩ እቲ ሓድሽ ክመፅእ ዝብል ዘሎ ኣይኮነን ነዚ ኩናት ናይ ዩክሬን፣ ካብቲ ኤውሮጳ ሕብረት እውን ንጀርመን ከውፅኣ ዝደሊ ሰብ መርሕነት ኣሎ፣ እቲ AfD ዝበሃል፣ ኣልተርናቲቭ ዶይችላንድ ዝበሃል። ኣብቲ ናቶም ማኒፌስቶ ጀርመን ካብቲ ኤውሮጳን ካብ ዩሮን ክትእለ ክትክእል ኣለዋ፣ ናይ በይና ቁጠባ ምህናፅ እዩ። ምክንያቱ ኣብ ኤውሮጳ ውፅኢት የብሉ ንዓና ዝብል ኣተሓሳስባ እናመፀ፣ ንሕና ንኸፍሎ እምበር ንዓና መሊሱ ክሕግዘና ዝኽእል ዕዳጋ ኣይኮነን እቲ ኤውሮጳ ዝበሃል ዝብል ኣረዳዳ ይመፅእ ኣሎ። ብፍላይ ድማ እንታይ እቲ ብራስልስ ዝበሃል፣ ካብቲ ብራስልስ ዝወፅእ ሕግታት ንጀርመን ዝያዳ ክጎድኦም ይርእዩ ስለ ዘለዉ፣ ንዓታቶም ፖሊሲ ናቶም ኣብ ውሽጢ ዓዶም ናፅነትና ይሕሸና፣ ካብ ኣብ ኔቶ ተፀጋጊዕና ሃገርና ደይንቆፃፀር፣ መፃኢና ደይንቆፃፀር ንኸውን ዝብል ኣረዳዳ ክህልዎም እዩ። እዚ ክኸውን ዲ ኣይከውንን ቀስ ኢልካ ዝረአ እዩ። ብሓፈሻ እቲ ብራስልስ ኣብ ከመይ ዝበሉ፣ ኣብ ኢድ ከመይ ዝበሉ ሰባት ወዲቑ ከም ዘሎ ኢና ንርኢ ዘለና። በዓል እዚኣ ኣብዚ እዋን እዚ ንዓለምና ብዲፕሎማሲ ክመርሑ እዮም ኢልካ ክትፅበዮም ኣይትኽእልን ኢኻ። ምክንያቱ ቀዳማይ ኤውሮጳ ምንጪ ናይ ህቶት፣ ምንጪ ናይ ዕቤቱ እንታይ ነይሩ? ሰላም እዩ ነይሩ። ሰላም ድማ ምስ ጎረባብትኻ እዩ። ራሻ ድማ ሓደ ኣገዳሲ ፓርትነር ናቶም እዩ። ካብ ድኽነት ወፂኦም ንላዕሊ ክመፁ ከለዉ ሓደ ካብቲ ተን ሃብታማት ኮይነን ዘለዋ ሃገራት ጀርመን፣ ብፍላይ ቀዳማይ ጀርመን ስለምንታይ ከምኡ ኮይኑ? ካብ ራሻ ዝመፅእ ዝነበረ ርትዓውን ስሉጥን ዝኾነ ፀዓት ስለ ዝነበሮም እዩ። ፀዓት እንተለካ ጥራይ ካብ ኢንዱስትሪ ክትዕወት ትኽእል። እዚ ዲስካሽን የብሉን። You cannot negotiate on those things። ፀዓት ተዘይብልካ ማዕረ ካልኦት እንተዘይትረክብ ኮይንካ ዘፍረኻዮ ንብረት ኣብ ዕዳጋ ክቡር እዩ ክኸውን። ፀዓት ናትካ ማዕረ ካልኦት ወይ እውን ትሕቲ ካልኦት ወይ ከምኡ ድማ ብስሉጥነት ዘይመፀካ እንድሕር ኮይኑ ፋብሪካታት ናትካ ተወዳዳሪ ክኸውን፣ ተወዳዳሪ ንብረት ከፍሪ ይክእልን እዩ። ምክንያቱ ዋጋ ናይ ፀዓት ክውስኽ ከሎ ንስኻ ኣውቶማቲካሊ ዋጋ ናይ ንብረትካ ክውስኽ እዩ። ዋጋ ናይ ንብረትካ ተወሲኹ ኣብ ዕዳጋ ድማ እቲ ዓሚል ከም ናትካ ንብረት ካልኦት ከለዉ ናይ ካሊእ ክወስድ፣ ኣብ ልዕሊኡ ድማ እቲ ቴክኖሎጂ ድማ ደቂስካ ከለካ እንተገዲፉካ ብትዕቢት ተባዒጥካ ክንዲ ካብ ካልኦት ትምሃር፣ ክርክቡን ይክእሉን እዮም ክትብል እንተሓሊፍካ ናይ ኤውሮጳ መጻኢ ኣብዚ እዋን እዚ እዚኦም መራሕቲ እዚኦም ናበይ ክወስድዎ እዮም? ኦኬ፣ ብወታደራዊ ዓይንኻ ስምዕዎም ኣብዚ። Nordic countries are warning of a potential attack from Russia in new guidance issued to their citizens. The region has laid out measures to ensure the public is ready for an emergency. Table, I'm into Brady. Now, Nordic countries are ramping up their defences and rethinking military strategies as the threat from Russia intensifies. ኣብ ዓለም ሓደ ካብቲ ናይ ሰላም ቦታ እዩ። ብጀካ ሰላም ካልእ ኩናት ሽግር ዝበሃል የብሉን። እዚ ዓለም ዝበሃል ሃገራት ዝበሃላ መን እየን? ኖርዲክስ እየን ዝበሃላ። እዘን ኖርዲክስ ዝበሃላ በቃ ሰላምሲ ኣኺሉ ተሪፍወን ዝነበረ እዩ። መን እየን ንሰን? ስዊድን፣ ዴንማርክ፣ ኖርወይ፣ ፊንላንድ። እዚአን ኣብኡ ዘለዋ ሃገራት ናይ ብሓቂ በቃ ኲናትሲ ንዓታቶም ዘይከውን፣ ንዖም ዘይምልከት ገይሮም እዮም ወሲዶሞ ነይሮም። ዓለም ድማ ብኸመይ እያ ትፈልጦም ነይራ? Guess what? ሕጂ እውን ከምኡ መቐፀሊ ነይሩ፣ ግን ባዕሎም ኣብቲ ናይ ኔቶ ኣትዮም ኣብ ሓዊ ይፅሕትሩ ስለ ዘለዉ እቲ ዝኸፍአ ዓይነት ኲናት ክመፅኦም ከም ዝኽእል ተረዲዎም ኣሎ። እቲ ዝኸፍአ ዓይነት፣ because እቲ ኣድቨርሰሪ ናቶም ወይ እውን እቲ ፀላኢ ናትና እዩ ዝብልዎ ዘለዉ ክሳብ ዓንቀሩ ኒኩለራዊ ኣፅዋር ዝዓጠቐ እዩ። ካብ ወፃኢ ድማ ሓድሽ ሚሳይል ኦሬሽኒክ ዝበሃል ዓጢቑ ኣሎ ኣብዚ እዋን እዚ፣ which is a very very fatal፣ ከቢድ ዝኾነ ሚሳይል ማለት እዩ። ስለዚ እንታይ ኢና ንርኢ ዘለና? ባዕልኻ ተምፅኦ ሽግር እውን ኣሎ። ጀማልካ ሒዝካ፣ ፀግዕኻ ሒዝካ ጠጠው ተልካ ነገራት ደሓን ክኾኑ ይኽእሉ እዮም። ባዕልኻ ኣብ ዘየዋፃካ ተኣቲኻ ድማ ሓደጋ ናትካ significantly ይውስኽ። ስለዚ ባዕሎም እንታይ ይብሉ ኣለዉ ስምዖም። Shift from neutrality to enhanced security is reflected in updated advice they're distributing on what to do in case of war, cyber threats, or a possible nuclear strike. In a region known for its calm and neutrality, the Nordic countries are breaking tradition. As war creeps closer to Europe's doorstep, citizens in Sweden, Norway, Denmark, and Finland are being advised to prepare for possible military conflict. Advice is being given online and booklets distributed as the war in Ukraine changes the country's security situation. In Sweden, its pamphlet entitled "In Case of Crisis or War" has been sent to households, urging citizens to stay alert, act for resilience. እንታይ ኢና ንርኢ ዘለና? ብሓፈሻ እዚአን ሃገራት እዚኣተን እቲ ሪስክ ናይ ኲናት ሪል ኮይኑ ወይ ከዓ ዝጭበጥ ዓይነት ሪስክ ይረኣዮም ስለ ዘሎ፣ እዚ ዝረኣዮም ዘሎ ድማ ምናልባት ናቶም ፕላን ስለ ዝፈልጡ እዩ። እዚ ክትፈልጡ ኣለኩም። ኔቶ እንታይ ፕላን ኣለዎ? ራሻ ብትገብሮ ዘላ ኩነታት ጥራይ ኣይኮነን ከምዚ ሓፍኮፍ ዝብሉ ዘለዉ። ንሳቶም ብዝሓስብዎ ዘለዉ ከም ኔቶ፣ ኔቶ ምናልባት ምስ ራሻ ክዋጋእ ይሓስብ ስለ ዘሎ፣ ንሱ እንተጋጢሙ ድማ ራሻ ግብረ መልሲ ክትህብ ምዃና እምበር፣ ራሻ ኣብ ዩክሬን ትገብሮ ዘላ ኩነታት ኪንኡ ሓሊፋ ክትቅፅል እያ ዝብል ዝኾነ ይኹን ግምት ዘለዎ ሰብ የለን። ኣይኮነን ካብ ኔቶ፣ ካብ ዩክሬን ሓሊፋ ንኸይድ ከይድ ካብቲ ሒዛቶ ዘላ ቦታ ንኪየቭ ገፃ ክትቅፅል ትኽእል ድያ ኣይትኽእልን ከማን፣ ራሻ ድሌት ኣለዋ ድያ የብላን ከማን ዘጠራጥር እዩ ኣብዚ እዋን እዚ። ግን ንሳቶም ንምንታይ ከምዚ ዓይነት ምድላዋት ይገብሩ ኣለዉ ንዝብል፣ ምናልባት እቲ ኔቶ ዝበሃል ገለ ሓደገኛ ውሳነ ክውስን ሓሲቡ ይህሉ ኸውን እዩ። ገለ ነገር ክትኮስ ሓሲቡ ይህሉ ኸውን እዩ። Then ግብረ መልሲ ናቱ ራሻ ክትህብ ምዃና ድማ ፅቡቅ ገይሮም ስለ ዝፈልጡ ክኾኑ ይኽእሉ እዮም። ምጥንቃቕ ግን ዝመስልዎ የለን እዮም ዝብሉ ዘለዉ። እዚ ኩሉ ስቶሪ ድማ እንታይ እዩ? ሴፍ ዝበሃል ኣብ ኤውሮጳ ክህሉ ከም ዘይኮነ፣ እቲ ኩነታት ኣብ ኤውሮጳ ዘሎ ናበይ ገጹ ይኸይድ ከም ዘሎ ጥራይ ክርዳእካ ኣለዎ። And help prepare the country for an emergency. It also reflects its NATO membership and outlines the steps everyone can take. This is a more severe tonality that is much, much clearer that we actually have to prepare for a worst case scenario, a war scenario. Not that we necessarily think that there will be war. So we think that's important to also include the possibility for nuclear war and for the use of nuclear bombs. Not seen So ከም ዝብሎ ዘሎ ንኹሉ እንተታት፣ ንኹሉ ኩነታት ድልውነት ከድሊ ይብል ኣሎ። ስለዚ ከምቶም ኣብ ከባቢ ናይ ራሻ ዘለዉ ሃገራት መጠን ኣብ ብመንፅር ኒኩለራዊ ኣክሽን እውን ክውሰድ ስለ ዝኽእል እቲ ህዝቢ ክዳሎ ክኽእል ኣለዎ እዮም ዝብሉ ዘለዉ። ኤሮጳ ድማ ኣዝዩ ንእሽተይ ብምዃኑ እቲ ክመፅእ ዝኽእል ነገራት ክሳዕ ክንደይ ዕንወት ከውርድ ከም ዝኽእል እዩ ዝርዳእካ። ስለዚ I don't know፣ እቲ ኣብ ኤሮጳ ዘለኻ እዚ ነገራት እዚ ኣቃሊልካ ዘይምርኣዩ ዝብልዎ ዘለዉ ሓበሬታታት ኩሉ ሰሚዕካ ተገንዚብካ ዘድሊ ስጉምቲ ምውሳድ፣ ዘድሊ ስጉምቲ፣ ኩሉ ዘድሊ ስጉምቲ ዝብልዎ ዘለዉ ኣብቲ ዓዲ ሸለል ዘይምባል እሳ ጥራይ ሪኮሜንድ ዝገብር። Not least since Russia talks about it and sometimes almost threatens to use a nuclear bomb. In Finland, a new website has been launched with clear instructions on how to prepare for threats. It is reminding citizens of their national defense obligation, and everyone plays an important role in defending the country. To accompany Norway's brochures on preparing for war, posters are being distributed to raise public awareness. Meanwhile, Denmark So ፊንላንድን ኖርወይን እውን ብግዲአን ዘድሊ ምድላዋት ንህዝበን፣ እዘን ሃገራት እዚኣተን ውሑድ ህዝቢ ስለ ዘለወን ነፍሲ ወከፍ ሰብ ወታደር፣ ውትድርና እቲ ኩናት ተመፅዩ ዘይተርፍ ምዃኑ ክትፈልጥ ኣለካ። ኩሉ ኤርትራዊ ኣገልግሎት ነይሩ እዩ፣ ኣገልግሎት ነይረ ኢሉ ወረቐት ወሲዱ ዘሎ። ስለዚ ወታደራዊ ትሬኒንግ ኣለካ ኢሎም ኣለዉ፣ ከም ዘለዎ ፈሊጦም ኣለዉ። ኣነ ከም ዝመስለኒ ርግፀኛ እየ ኣብ ካልኩሌሽን ናቶም ኣትዩ ከም ዘሎ ርግፀኛ እየ። እዚ ኩናት ዝፈልጥ እዩ፣ ፀሊም እዩ፣ ክዋጋእ ዝኽእል እዩ ገለ ኢሎም ነቲ ሰብ እቲ ኣብ ግምት እትዮሞ ከም ዘለዉ። ስለዚ ብሓይሊ ክገብርዎ እዮም፣ ብግዴታ ክገብርዎ እዮም ገለ ክብል ኣይክእልን እየ፣ ምክንያቱ too early to say that። ጌና ኣብኡ ይበፃሕናን። ግን እቲ ኤርትራዊ መንእሰያት ኣብኡ ዘሎ ብፍላይ ንደቂ ተባዕትዮ ኣብቲ ካልኩሌሽን ናቶም ኣትዩ ከም ዘሎ ምግንዛብ የድሊ። ምክንያቱ እንታይ እዩ ዘድልየካ ኣብ ግዜ ኩናት? ተኩሱ ዝኽእል ወታደር ዝነበረ እዩ ዘድልየካ። እዚ ወታደር ዝነበረ እንተስ ብደሞዝ እንተስ ብሓይሊ ንዕኡ ክትገብር ክትክእል ኣለካ። ስለዚ ኣብ ዩክሬን ዝገብርዎ ዘሎ መርኣያ ክኾነካ ይኽእል። ኣብ ዩክሬን ኩሉ ወዲ ተባዕታይ ናብ ግንባር ኣትዩ ዘሎ፣ ኩሉ ወዲ ተባዕታይ ካብ 25 ዓመት ንላዕሊ ይብልዎ። I don't think ን25 ዕድመታትን ቸክ ዝገብሩ፣ እንድሕሪ ኣብ ፅርግያ ክገፉ ጀሚሮም መንእሰይ ድሕሪ ኮይኖም በግ ኣቢሎም ከም ዝወስድዎ ርግፀኛ እየ። ምክንያቱ ብዙሕ ግፋን ብዙሕ ባእስን ኣብ ኤክስ ክወርድ ቪድዮ ስለ ዝረኣና። ስለዚ መርኣያ ናይቲ ክኸውን ዝኽእል ንሪኦ ኣለና እንታይ ምዃኑ። ካልእ ኣዘራርባ ኤውሮጳ በዚ ሕጂ ዘለዎ መልክዕ እንተቐፂሉ ሴፍ ክኸውን ከም ዘይኮነ፣ ውሑስ ቦታ ክኸውን ከም ዘይኮነ። እዚ ከዓ እንታይ ማለት ናይ ግዜ ሕቶ እዩ እምበር ሰብ ካብ ኤውሮጳ ዝሃድመሉ ግዜ ክመፅእ ከም ዝኽእል በዚ ሕጂ ዘለዎ መልክዕ እንተቐፂሉ ሰብ ካብዚ ኤውሮጳ ክሃድም ከም ዝኽእል። ድሮ ብዙሓት ዓቕሚ ዘለዎም ከይዶም እንድዮም ኣብ ከባቢ ኩናት ጠጠው ኣይብልን እየ ኢሎም ዝኸዱ ኣለዉ። ስለዚ ኦልሬዲ እቲ ዓቕሚ ዘለዎ ድልውነት ዘለዎ ካብቲ ቦታ እቲ ክእለ መሪፁ ኣሎ እዩ። እዚ ሕጂ ከም ፋክት ጌርካ እውን ክትዛረቡ። To accompany Norway's brochures on preparing for war, posters are being distributed to raise public awareness. Meanwhile, Denmark is emailing people advice and recommending they have at least 3 days of emergency supplies in case of a crisis. The North's time of neutrality appears to be over, replaced with a new era of alertness as the threat from Russia escalates. So ከም ንሪኦ ዘለና እቲ ናይ ሰላም ቦታ፣ ናይ ምቾት ቦታ፣ ናይ ርግኣት ቦታ፣ ናይ በረድ ቦታ ዝበሃል ዝነበረ ብናይ ስግኣት ቦታ ተተኪኡ ንኩናትን ወረ ኩናትን ዝዳሎ ዘሎ ጥራይ እዩ ነቲ ቦትኦም ወሲድዎ ዘሎ እዩ ዝበሃል ዘሎ። ስለዚ this is እቲ ፋክት ኣብ ግራውንድ ዘሎ፣ ኣብቲ ባይታ ዘሎ፣ ዝግበር ዘሎን ዝበሃል ዘሎን እዚ ይመስል። ናብ ኣሜሪካ ሓደ ነገር ከይረኣና ከይሓልፈና ኣብዚ ናይ ኣሜሪካ ንስማ። is set to announce another military aid package for Ukraine. The $725 million aid package would come ahead of President-elect Donald Trump's inauguration and is larger than other recent ones from the United States. Trump has said he would pause aid to Ukraine once in office. As we mentioned earlier in the show, Russian President Vladimir Putin has approved a record-setting defense budget of about 126 So ኣሜሪካ ድማ ባይደን ከምቲ ዝበሎ ነተን ኩለን ክንበኩም ኢና ዝበልና ክሳብ ናይ መወዳእታ ሰዓት ናተይ ኣኪበን ዩክሬን ከረክበን እየ ከም ዝበለ ቃሉ ከይዓፅፍ፣ ኣብ ካልእ ከም ድሌቱ ቃሉ ክዓፅፍ ይኽእል እዩ። ኣብ ጉዳይ ናይ ኩናት ግን ቃልካ መፃፍ የለን። ስለዚ ሕጂ እውን ተወሳኺ ብጀርመን 650 ሚልዮን ኦይሮ ክንብል ከለና ወታደራዊ፣ እዚ ወታደራዊ ኣፅዋር ጥራይ፣ ወታደራዊ ኣፅዋር ማለት እዚ ብዙሕ ገንዘብ እዩ። ንሲቪላዊ ገለመለ እንተኢልካ ብዙሕ ገንዘብ ኣይኮነን ክትብሎ ትኽእል። ወታደራዊ ግን ብዙሕ ኣገዳስነት ዘለዎ ክኸውን ይኽእል እዩ። እዚ of course ብዙሕ ክንብለ ይንኽእል ኢና፣ ብዙሕ ክንብለ ይንኽእል ኢና። ምክንያቱ ኣሜሪካ ጥራይ ኣብዘን ዝሓለፋ 2 ዓመት ድየን 3 ዓመት ዝኾና ልዕሊ 185 ቢልዮን ገንዘብ ሂባ ኣላ። ስለዚ 750 ሚልዮን is nothing compared to ቢልዮናት ገንዘብ ዝህብዎ ዘለዉ። It's nothing፣ ሽማዊ እዩ። ምክንያቱ እዚ ቁፅሪ እዚ ኣብ ተራ ነገር እዩ ዓቢ ነገር እምበር ኣብዚ ኩናት ናይ ዩክሬን ናይ ራሻ ክትሪኦ ከለካ ዋላ ሓንቲ ኣይኮነን፣ ትርጉም ዘለዎ እውን ኣይኮነን። ስለዚ 750 ሚልዮን ተወሳኺ ክንህብ ኢና ኢሎም ኣለዉ። እንታይ እዚ ከዓ ነቲ ዘሎ ኩነታት ክሳብ ዶናልድ ትራምፕ ዝመፅእ ጠጠው ከብልዎ ዝኽእሉሉ መንገዲ ኩሉ ንክገብሩ ድልውነት ከም ዘለዎምን ይጓየዩ ከም ዘለዎን ኢና ንርኢ ዘለና። At the end of the day እቲ ኩናት ኣመና ገንዘብ ኣውፂኦምሉ ስለ ዘለዉ ብቐሊሉ ጠጠው ክብሉ ኣይክእሉን እዮም። በዓል እውን እቲ ዘውፃእካዮ ገንዘብ እውን ይሕመካ ስለ ዝኾነ ግድን ገለ ነገር ክንረኽበሉ ኣለና ኢልካ ኩሉ ግዜ ትፍትን ማለት እዩ። billion dollars. The spending will account for almost a third of Moscow's 2025 budget. But Ukrainian soldiers on the front lines in the Kursk region, a crucial battleground underway. Nick Paton Walsh reports. They have a 3-second window. Rushing out with a US-supplied Stinger and an aging anti-aircraft gun to shoot down Russian attack drones. So reposition the entire truck, but suddenly the drone has vanished. It sounded like a decoy. Across Ukraine. The same routes to try and sneak their drones. So እቲ ቅድመ ግንባር ካብኡ ዝገበርዎ ሪፖርት እንድዩ ብጣዕሚ ከቢድ ከም ዝኾነ፣ እቲ ኩናት ዘሎ ብጣዕሚ ከቢድ ኩናት ከም ዘሎ እዩ ዝዛረብ ኣብዚ። ብክልቲኡ ገጻት እቲ ድሮናት ናይ ራሻ ብብዝሒ ከም ዝመጽእ ዘሎን እቲ ኣጽዋራት ዝፈስስ ዘሎን እቲ ሰራዊት ድማ ኣብዚ ምናልባት ብጣዕሚ ዘሰንብድ ነገራት ስለ ዘለዎ ሸፊንናዮ ኣለና። ኣብ ገለ ነይራ ኢንተርቪው እናገበሩ ከለዉ ክሳዕ ክንደይ ከቢድዎም ከም ዘሎ እቲ ኩናት ወላ ሓንቲ ክገብሩ ከም ዘይከኣሉ። Обещали, то есть крышу свою, да, вот простым языком сказать. Так держите слово. Нас деребанят, короче, а вы ещё пытаетесь, короче, играть в какие-то игры, то есть там свои интересы отставить. А вы должны были дать всё, что можно дать, чтобы эта война закончилась за два дня. То есть сейчас, то есть, ну, кто будет верить, то есть, словам той же самой Америки или Англии, которые, блин, ссутся перед Россией, извините за мой английский. So እንታይ እዮም ዝብሉ ዘለዉ? ዩክሬን እቲ ቀደም ኒኩለራዊ ኣፅዋርና ክትወስዱ ከለኹም ሰኪሪቲ ጋራንቲ ክንህበኩም ኢና ኢልኩም ኢኹም ወሲድኩማ። ኣብዚ እዋን እዚ ግን እቲ ቃልኩም ዓፂፍኩም እያ። ምዕራባውያን ሃገራት ቃሎም ክዓፅፍ ንቡር እዩ። ኣብዚ እዋን እዚ እቲ ሰራዊት ናይ ራሻ ናይ ዩክሬን ከምዚ እዩ ዝመስል። ዓበይቲ እዮም፣ ንኣሽቱ የለውን። መብዛሕትኦም ዓበይቲ እዮም። እቲ ኩናት ብጣዕሚ ብጣዕሚ ኣዳኺምዎም እዩ፣ ብኣካላት ማለት እዩ። ቀፃሊ ኣብ ኩናት ኢኻ ዘለኻ፣ ዕረፍቲ ዝበሃል ስለ ዘይብሉ፣ ዕረፍቲ ክገብሩ ድማ ሰራዊት ስለ ዘይብሎም፣ ወላ እውን እምነት የብሎም፣ እንተኸይዶም ኣይምለሱናን እዮም ዝብል እምነት እውን ስለ ዘሎ፣ ዳርጋ ኣብኡ ኣብ ገለገለ ቦታታት ዕረፍቲ ኣብቲ ውሽጢ ግንባራት ይገብሩ፣ ድሕሪኡ ይምለሱ ዓይነት እዩ እምበር፣ ከምዚ ንገዝኦም ክሰድዎም ኣይክእሉን እዮም። ሕጂ እቲ ፀገም ኮይንና ኣሎ ዝብሉ ዘሎ ሰራዊት ብብዝሒ ይሃድም ኣሎ ካብ ዩክሬን ክሕባእ ማለት እዩ። እቲ ኩናት ከቢድ እናኾነ ይመፅእ ስለ ዘሎ፣ ሞራል ናይቲ ሰራዊት ተተንኪፉ ስለ ዘሎ፣ ድሓር ድማ ድሕሪ ክልተ ወርሒ ጠጠው ዝብል ኩናት ተኮይኑ እንታይ ክገብር እየ ኣብዘን ዘሪፈን ዘለዋ ዝመውት ዝብል ኣረዳድኣ እውን ክመፅእ ንቡር እዩ። ስለዚ እቲ ኣብ ዘሎ ኩናት it's brutal፣ ናይ ብሓቂ ከቢድ ከቢድ ኩናት ምዃኑን፣ እቲ ኩነታት ድማ ብከምዚ ተቐፂሉ ናበይ ክበፅሕ ይኽእል we will see። But the invitation must be given to Ukraine within its internationally recognized border. Ви не можете давати тільки частині. You can't give invitation to just one part of a country. Now, since the war began, Russia has occupied nearly 20% of Ukrainian territory. So right now, Kiev controls only 80% of Ukraine. Is Zelensky willing to let go of that for NATO membership? Well, that's what he's saying. But of course, there's a caveat. He says he will accept on the condition that NATO membership is offered to the whole of Ukraine. Confusing, right? Zelensky will accept membership for 80% of the territory, but he wants it to be offered to all of Ukraine. Does that mean that Ukraine is waving the white flag? In as many words as he can, Zelensky has said it. ኩሉ እቲ ዘረባ ሃተው ቀተው ማለት ኣብ ክውንነት ዘይተመርኮሰ ህውተታ ጥራይ ኢና ክንብሎ ንኽእል። ስለምንታይ? ሓደ ዘለንስኪ ኮንዲሽንስ ክህብ ሓይሊ የብሉን ወይ እውን ቅድመ ኩነት ክህብ ኣይክእልን እዩ ኣብዚ እዋን እዚ። ቅድመ ኩነት እትህብ ኣብ ባይታ ትዕወት ኣለኻ እዩ። ኣብ ባይታ ትዕወት ተዘየለኻ፣ የስ፣ ቅድመ ኩነት ናትካ ክትገልጽ ትኽእል ኢኻ፣ ኔጎሲዬሽንስ ናትካ፣ ተርምስ ናትካ፣ ድሌታት እውን ክትገልጽ ትኽእል ኢኻ። ግን እዚ ዝብሎ ዘሎ ኔቶ ቀዳማይ ነገር ኣብቲ ሕጊ ናቶም ኣብ ኩናት ዘላ ሃገር ኣይንቕበልና እዩ ዝብል። ስለምንታይ? ኣብ ኩናት ዘላ ሃገር ተተቐቢሎም ኣብ ኩናት ክኣትዉ ምዃኖም ስለ ዝፈልጡ። ካልኣይ ድማ ኔቶ ንዩክሬን ዝከኣሎም ገይሮምላ እዮም። እቲ ነገር እቲ ካብ ናይ ዩክሬን ዝበልፅ ሰራዊት ከም ዘይብሎም ፈልጡ እዮም። ፅቡቅ ገይሮም እዮም ዝፈልጡ። መን እዚ ኤውሮጳ ንነብሮ ዘለና ኢና። ናይ ጀርመን ሰራዊት ድዩ ካብ ናይ ዩክሬን ሓርገፅ ዝመስል ሰራዊት ክፍለ ወይ ናይ ፈረንሳ ብግብረ ሰዶምን ብገለመለን ተባዒቱ ዘሎ ሕብረተሰብ። ስለዚ ወይ እውን ካብ ኩናት ንዓመታት ተኣልዩ ዘሎ ሕብረተሰብ። ስለዚ የለን ሰራዊት ከምኡ እዚ ክትክእ ዝኽእል ሰራዊት የለን። ካበይ ኣምፂኦም እዮም ሕጂ ክትክእሎም ደልዮም? ስለዚ እንታይ እቲ ኩነታት ኣብዚ እዋን እዚ ኔቶ ዝበሃል ንዩክሬን ክቕበልዋ ድሌት የብሎምን። ዶናልድ ትራምፕ ተመፂኡ ድማ ነቲ ክውንነት ከም ዘለዎ ስለ ዝርእዮ እሱ ነቲ ጉዳይ ክውድኦ ይኽእል እዩ። ብሓፈሻ ክሳዕ ክንደይ በዳሂ መድረኽ ከም ዝኾነ ንዩክሬን ጥራይ እዩ። He said this could help end, and I'm quoting him, the hot phase of the war. But there are many ifs here. First of all, NATO has not offered any membership to him. Not for 80%, not for 100%. So this is a hypothetical question. Nonetheless, this response signals intent. В нашому порядку денному. Our agenda also includes work on NATO. An invitation for Ukraine to join NATO is a necessary thing for our survival. We are working at all levels to strengthen the position of Ukraine and the entire Euro-Atlantic community. I am grateful to each and everyone who helps us. So what happens to the lost territory, the 20% that Russia has? ንመለስ ኣብታ ኤውሮጳ። Prime Minister of Estonia, it was a bit easier for you to support Ukraine because you represent a country that was already really supportive. Right now, you represent 27 countries, and we see what's happening in Romania. Do you think that the situation in Romania and Hungary and Slovakia will actually hamper your ability to promise something to Ukraine and to your allies of the European Union? እንታይ ይብላ ኣሎ? ኣብቲ ፕራይም ሚኒስተር ናይ ዓድኺ ከለኺ ብዓቕምኺ ከም ድሌትኪ ክትሕግዚ ናይ ሓንቲ ሃገር ነቲ ኩናት ዝርዳእን ትሕግዝን መራሒ ስለ ዝነበርኪ ቀሊል እዩ ነይሩ። ሕጂ ግን ኣብ ኤውሮጳ ክትመፂ ከለኺ ቀፃሊ እቶም ሃገራት ነቲ ኩናት ዘይድግፉ እናኾኑ ናይ ሃንጋሪ ጥራይ ንብል ነርና፣ ስሎቫኪያ ንብል ነርና። ሕጂ ድማ ኣብ ሩሜንያ ዝበሃል ሃገር ምርጫ ተገይሩ የማናይ ክንፊ ብፍፁም ነዚ ኩናት ዘይደሊ ከዓ ተመሪፁ ኣሎ። እዚ ድማ ኣብ ጀርመን ዝግበር ድማ ከምኡ ክኸውን ከም ዝኽእል፣ ኣብ ፈረንሳ ኣብ ላስት ሚኒት ከመይ ገይሮም ካንስል ከም ዝገበርዎ ነቲ የማናይ ክንፊ ዝነበረ። ስለዚ እቲ ተንደንሲ፣ እቲ ሓይሊ ናብ የማን ገፁ እናዘበለ ይኸይድ ኣሎ። እቲ የማን ዝበሃል ድማ ነቲ ኩናት ኣይደልዮን እዩ ዘሎ። ርክብ ምስ ራሻ ድማ ክግበር፣ ዲፕሎማሲ ምስ ራሻ ክግበር እዩ ዝደሊ ዘሎ። ህዝቢ እንታይ ይደሊ ኣሎ ንርኢ ኣለና። ንሳቶም ዝደልይዎ ዘሎ ክሳብ ሕጂ ኣብ ዝተገበረ ምርጫ ፀጋም ወገን ዝተዓወተሉ ኩነታት ኣይረኣናን። እንታይ ግን ብተደጋጋሚ እቲ ኩነታት፣ እሳቶም ግን እቶም ፖለቲከኛታት ነቲ ኩናት ክቕፅል ይደልይዎ ኣሎ። Well, supporting Ukraine has been a unified position of 27 member states around that table in European Union. So, of course, working for the unity is challenging, and there are many, many obstacles on the way because we are 27 different democracies, and democracies, you know, decision making takes time. But I'm overall optimistic that we have managed to keep the unity. Everybody agrees supporting Ukraine, and we have to work for this to be the case also in the future. In terms of military production, did the European Union already deliver 1 million shells? And what's the plan for 2025 in terms of military support? Yes, this 1 million rounds of shells have been delivered. But of course, as we know here, I mean, we had a lot of meetings today. It's not enough. More needs to be done. I think also the investments to Ukrainian defense industry are very, very welcome. That ብሓፈሻ እቲ ዘረባ እቲ ቀደም ትብሎ ዝነበረትን ሕጂ ኣብ ክውንነት ምስ መፀ ዘጋጥም ዘሎ ነንበይኑ ምዃኑን እቲ ኤውሮጳ ነቲ ኩናት ምሉእ ብምሉእ ክድግፎ ግዴታ ከም ዘለዎን ወይ እውን ድሌት ከም ዘለዎን፣ ብሓፈሻ ግን እቲ ህዝቢ ንዑ ዝድግፍ ከም ዘይኮነ ኣብዚ እዋን እዚ ኢና ንርኢ ዘለና። ንሳቶም ግን ነቲ ኩናት ጠጠው ከብልዎ ዝኾነ ይኹን ባህጊ ከም ዘይብሎም፣ በዓል እዚኣ እቲ ኩናት ንክቕፅል ኩሉ ዝከኣልን ክገብራ ምዃነን እየን ዝነግራ ዘለዋ። ናይ ሎሚ ኣርእስቲ ኣብዚ ክንውዲ ኢና። እቶም ኣብ ኣምላኽ ቅርብ ዝበልኩም ከም ወትሩ ጸሎት ግበሩ። ጸሎት ይሓይሽ ካብ ሓይሊ ሃምበሎት፣ ሓይሊ ጸሎት ዝብልዎ ደዓ ግበሩ። ንሱ እቲ ዝያዳ ነቲ ህዝቢ ነቲ ኩነታት ክፈትሖ ዝኽእል እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ከም ወትሩ ለበዋ ክበኩም። ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና። መጀመርያ፣ ገንዘብካ ኣብ ባንኪ ዘሎ ንባንኪ እምበር ንዓኻ ኣይኮነን ዘገልግል። ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን። ቁጽሪ 2፣ ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ። ኣብ 20ታት፣ 30ታት፣ 40ታት ዘለና እቲ ጥሮታ ናይ መብዛሕተን ሃገራት ፌል ይገብር ከም ዘሎ፣ ኣብነት ናይ ጃፓን ፌል ገይሩ እዩ፣ ናይ ካልኦት እውን ክስዕብ እዩ። ስለዚ ብዛዕባ ቁጠባዊ መጻኢኻ ካብ ሎሚ ባዕልኻ ዲዛይን ክትገብሮ ክትክእል ኣለካ። ቁጽሪ 3 ድማ ትምህርትኻ እኹል ኣይኮነን፣ ክንዲ ምንታይ ተማሂርካ? ስለዚ ዓለምና ብቕልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና። ነዚ ዝሕግዝ ፕሮግራም ኣለና፣ ተጠቐሙሉ ይብለኩም። Thank you.